عدجكنا معن دخلي سوريا جمال مسواك دكخي جنن دكخي عيقوبن من حمد ጾር መስዋዕትን ህላወን ዓለም ከለኻን ከለካንያ ተራሰምተኾን ከደኣ እወይ ትመልሲ ካብ ዓይኒ ዝገለለስ ካብ ልቢ ገለለ ገጹ ሪኢኻ ጥራይ ዝኽበር ሰብ እንተኾይኑ ደኣ ኣኺልዎ ካብ ዓይኒ ምስ ረሓቐ ካብ ልቢ ይድምሰስ ንሰብ ምስ ሞተ ተልቅሰሉ ድሕሪኡ ተዝካር ጌርካ ክዝክሮ ወይ ሰደቓ ጌርካ ከተፋንዎ ትኽእል ድሕሪኡ ግና ንሱ ሰብ እዩ ንስኻ እውን ሰብ ትርስዖ ብውሕዱ ድማ ምስሉ ንሃሰሰ ይኸይድ ህይወቱ በጃኻ ንዘሕለፈ ክሳዕ ብህይወት ዘለኻ ትዝክሮ ህይወቱ ንስለ ህዝቢ ዘሕለፈ ግና ህዝቢ ወትሩ ይዝክሮ ምኽንያቱ ህዝቢ ንዘለዓለም ስለ ዝነብር እቲ ስውእ ድማ ንዘለዓለም ይኸብር ንሕና ኤርትራውያን ንሰማዕታትና ዝተሰውእሉ ዕላማ ስለ እንፈልጦ በብውልቅናን ብእኩብን ወትሩ ኢና እንዝክሮም ምኽንያቱ ነብሲ ወከፍ ስድራ ኣብ ቤታ ስውእ ኣለዋ ኣብ ኣጋጣሚታትን ኣኼባታትን ደው ኢልና ንዝክሮም ኩሉና ህዝቢ ኤርትራ ብሓባር ድማ ኣብ 20 ሰነ ንዝኽሮም ሓቢርና ምስኦም ንውዕል መንእስያት ትማሊ በዓል መን እዮም መን ይበሃሉ ካበይ ዝመጽኦም ስለምንታይ ኣብ በረኻ ብሓቂ ብዙሕ ስለምንታያት ከም ተልዕል ዝገብሩ ኣባፂሖም እንተኾነ ስለምንታያትና ይብዛሕ ይውሓድ ብዘይገድስ ደቅዛ ቅድስቲ መሬት ስለዛርሕስቲ መሬት እዩ እቲ እንኮ መልሱ መንእስያት ትማሊ ዓድታቶም እናጠንጠኑ ናብ በረኻታት ሃገሮም ዘንቀልቀሉ እዮም ኣብ መንቃዕ ኣኻውሕ ምንባር ምስ ኣራዊት እግርን ትርኣስን ምድቃስ ብህረሩማን ፀሓይን ምንባርካ ዘጽልእ ቁርንና ተገረፍካ ምንባርን ከም ውህብ ወሲዶም ነቲ መሪር ገድሊ ምስ ናይ ገድሉ ብምሉእ ልቦም ከይዶሞ ማይ ጽምእ ንባዕላ
ሓንቲ ዝግዝፋ ኣርእስታት ምረት ቃልሲያ እናሳዕና ተመላለሰት ጎረሮ ጀጋኑ ክትቆልፍ ነይሩዋ። እቶም ዕጥቂ ጅግንነት ዝተቐነቱ መንእሰያት ግን ነቲ ማይን ወረማይን ዘይብሉ ኣጻምእነት ቁራስን ጌራ ዘይርከቦ ቦታን ዝብድሁ ፍጥራት እዮም ነይሮም። ከምኡ ብምዃኖም ኣብቲ ኣጻምእ ነታ ዝተረኸበት ማይ ብመኽደን ብራሾ ተማቒሎማ። ነታ በስመ አብን ተመስገንን ቢስሚላህን አልሐምዱሊላህን ዝተሓዋወሰ ስማዊት መኣዲ ብስጋይ ስጋኻ ተመጊቦማ። ንጀጋኑና ነቲ ከርፋሕ ናብ ልሙፅ፣ ነቲ ፀዋግ ናብ ፍሽኽታ፣ ነቲ ፀበባ ናብ ራህዋ፣ ነቲ ጥሜት ናብ ፅጋብ፣ ነቲ ፅምኢ ድማ ናብ ርዌት ትልውጥ ልቢ ነይራቶም። ብሳላዛ ልቢ እዚኣ ዋላ ተዕረ እውን ምዒሩሎም። እታ ዝገብርዋ ዝነበሩ ሽዳ እሞ ዘክርዋ ብምሕር መልሓ ምኮያ ማህሚና ልባ ጠፊእዋ። ብእልቢ ዘይብሉ ኳኺቶ ቅርፃ ለዊጣ ዘይንሳ መሲላ ንበብዎ እንዶ ገጽ ለባሲኣ ንሳ ኸይጠልሞ እኳ ተሸቑሪሩ ዝጥምታ ብዘይ ንሳ ዘሕልፎ መከራ ንሱ ጥራሕ ዝፈልጦ። ንሕና ክንግምት ጥራሕና ንኽእል፣ ንሱ ግን መሳምር ኳኺቶ እሾኽ ጫዓን ጨቕዕን ከመይ ከም ዘቐንዝዎ ጽቡቕ ገይሩ ይፈልጦ እዩ። ንንበቦ እንዶ ነቲ ፍቕሪ ሽዳን ጅግናን ጅግና ብዘይ ሽዳ ሽዳ ብዘይ ጅግና እንታይ ከም ዝመስሎ ዝንገር ዛንታ ኣብ ገጽቲ ጅግና ኣለኩም። ክንዲ ዝኾነ ሽዳ ማለት ጅግና ጅግና ማለት ከዓ ሽዳ ኢልኩም እንተተርጉምኩሞም ልክዕ መልሲኹም ዝረኸብኩም። ጥውዮ ነፀላን ጅግናንሲ እንታይ መለስኦም? ጅግና ብዘይ ጥውዮ ነፀላ እንታይ ግርማ ኣለዎ? ንዓኣ ይንጸፋ ንዓኣ ኸኣ ይኽደን። ኣብቲ ዝቐዝፍ ቀዝሒ ንሳያ ከበርትኡ ልዕሊ ኩሉ ግን እንተተወግአ ዝጅነነላ እንተተሰውአ ድማ ዝግነዘላ ዝኸበረት ንብረት እያ እታ ጥውዮ ነፀላ። መንእስያትና ጠብታ ደምን ረሃፅን ዘመዛዘኑ ምንባሮም ሓደ ካብቲ ዓወት ዝወለደ ብልሓት እዩ። ሳላ ብረሃፆም ደሞም ዝዓቀቡ ድማ ካብ ዘይተደልየ ክሳራ ድሒኖም። ምህናፅ ዕርዲ ዕለታዊ ህይወት ጀጋኑና እዩ ነይሩ። ከብዶም ብጥልቅዕታ ሰፍ ዘይብሎ ኣጉናት ናብቲ ሰማይ ጠቀስ ዕርድታቶም እናጓረቱ ነቕ ዘይብሎ ኣኻዋሕ ብምንዳል ውሑስ ዕርዲ ሃኒፆም። ብሳላ ብምሉእ ልቦም ዝሰርሑን ዝደኸሙን ነቲ ካፋፅኡ ነቲጉ ካብ ነትጉ ድማ ብታነጅላዳት ሓፃዊኑ ዝገድድ ከበድቲ ቦምባታት ኣምኪኖሞ። ጥምረት ምዕራብን ምብራቕን ዝወለዶ ኩምራ ሓፃዊን ዝዓጠቐ ሽሾ ሰራዊት ማይ ዓኺቱ ከም ዝተርፍ ገይሮሞ። እቶም ዕድመ ንእስነቶም ወፊዮም ስለ ሃገር ክብጀው ቁርባት ዝነበሩ መንእሰያት እንኮ ህይወቶም ጥራሕዮም ዝውንኑ ነይሮም። ልብታቶም ጾታ፣ ሃይማኖት ይኹን ዓዲ ብዘየገድስ ብቁፅሪ ብዙሓት ክንሰን ኣብ ሓደ ህሞት ሓደ ዓይነት ውቅዒት ይወቕዓ። ንሓድሕዶም ይፋቐሩ፣ ብዙሕነቶም ናብ ጽባቐ እናለወጡ ንልብታቶም ከዓ ኣብ ሓደ ህርመት የስምርወን። ጀጋኑና ይጣዕሞም ይሕሰሞም ፍሽኽታ ኣይፍለዮም እዩ። ስእልታቶም እንዶ ንርአ ፍሽኽታ እኳ ይሰንድልና ዘሎ። እንክሓስሞም እንክጸቦም ፍሽኽታ ዘይበቁ እዮም ጀጋኑና። ካብዚ ዝበልጥ ጽባቐ ኣበይ ርኢና ንፈልጥ? ካብ ንሓድሕዱ ዝበላለጥ ጽባቐ እዩ። እቶም መንእስያትና ኣብ ምንባርካ ዘጽልእ ከርፋሕ ናብራ እናነበሩ ፍቕሮም ግና ኣብ ገጾም ይንበብ እዩ። ብዘይካ ጾቶኦም ሃይማኖቶም ኮነ ዓዶም ከነንብብ ዘይምኽኣልና እውን እቲ ካልእ ገጽ ጽባቐኦም እዩ። ኣብኡ ከኣይቲ መቐረቱ ንፍቕሮምን ስኒቶምን ግን ኣብ ውሽጢ ፍሽኽትኦም ንረኽቦ። እናሻዕ ስእልታቶም ምስ ንሪኦ ዝነበሮም ስኒት ይነግረና፣ ባህታ ከዓ ይፈጥሩልና። እቶም ጀጋኑ ብዘይካ ትሙዕት ህዝቢ እቲ ሙዕት ህዝቢ ድማ ብዘይቶም ጀጋኑ እንታይ ምመሰሉ? ፍልልይ ዝበሃል ነገር የለን። እቲ ህዝቢ ባሕሪ እቶም ጀጋኑ ድማ ዓሳታት እንዳኣሎም። ስለዚ እንዲዮም ጸላእቲ ነቲ ዓሳ ካብ ባሕሩ ንኽፈልይዎ ዝፀዓቱ፣ ዓሳን ባሕርን ግን ብኸመይ ይነጻጸሉ? እቶም ዓሳታት እኮ ደቂ ባሕሪኦም ፍጥር ካብ ዝብሉ ትሒዞም ኣብ ሕቑፉ ባሕሪኦም ዝነብሩ ነይሮም። ከምኡ ክንዲ ዝኾነ ድማ ጸላእቲ ሓሳቦም ክሰምረሎም ኣይከኣለን። እቲ ጽንካረ መመሊስኡ ዝገድድ መንእስያትና ጽንኩር ምስ ሰገሩ ጽንኩር ይቅበሎም እንተኾነ ተስፋ ክቆርጹስ ዝሕሰብ ኣይነበረን።
ኣብ ከባቢኦም ተስፋ ዝዓፁ ጸበባ እምበር ተስፋ ዝህብ መስተርሆት ዘይነበረ ክነሱ ብተስፋ ይጓዓዙ። ኣብቲ ንኸብዲ እትዕንግል ቆራስን ጌራን ንጎረሮ ተተርክስ ማዕጎማይን ዘይብሉ ህሞት ኮይኖም ለይትን ቀትርን ብዘይ ዕረፍቲ ይጓዓዙ። ጉዕዞ ብቐትሪ ጉዕዞ ብለይቲ። መንእስያትና ነታ ኮኸባ ዝተሰወረ መሬቶምን ህዝቦምን ከናድዩ ሰሜን ጨኒሖም ናብ ደቡብ ይዕጸፉ። እቶም ብምብራቕ ዝጸንሑ ድማ ናብ ምዕራብ ይንቆቱ። ንቐዳማይ ጉዕዞ ካልእ ጉዕዞ ይቕበሎ። ኣብሩኽ ተባሂሎም እናተሓጐሱ ተበገስ ተርክቦም ውሕጂ ሰግሩ ካልእ ውሕጂ ይጸንሖም። ኮታ መከራታት ናሓድሕዱ ተጠናኒጉ ተሪሉ ንዕኦም ይጽበ። ንሳቶም ግና ስሌና እናሓሰቡ ንሽግራት ከከማማጻጹ ይገጥምዎን ይስዕርዎን። ጉዕዞ ገድሊ ንወዲ የብሉ ንጓል ብማዕረ ዝብጽሖም ፈተነ እዩ። ደቂ ኣንስትዮ ማዕረ ኣሕዋተን ዝመከታሉ ገድሊ እንተደኣ ሃልዩ ገድሊ ኤርትራዊ ክኸውን ዘለዎ። ኣብቲ መሪር ጉዕዞ ወልቃዊ ጸገማታ ሓሊኽዋ ካብ መስርዕ ትወፅእ ወይ ዝሕጥ ትብል ጓል ኣንስተይቲ ክትርኢ ፈጺምካ ዝሕሰብ ኣይኮነን። ክንዲ ዝኾነ መንእስያትና ጸገም ብዘየገድስ ነቲ ዝተሰልዐ መከራ በዲሄን ኣብነት ኮይነን ብዓወት ሰጊረን። ገዛእቲ ዘበናዊ ጽዋር ኣብ ምሽማትን ሰራዊት ኣብ ምዕላምን ተጓየዩ። ኩሉ እዚ ንኤርትራ ሰባት ፊእካ መሬታ ንምግባት ዝዓለመይ ነይሩ። መንእሰያትና ግን ንስለ ናጽነት ክብሉ ኣብ ብልሒ ሴፍ ደው ኢሎም በቲ ፈተነቲ ሓሊፎም ክብርን ዋጋን መትከሎም ኣመስኪሮም። ኣብቲ ወለቕ ዘለቕ ዘብል ፈታን ህሞት ኮይኖም ብዝሒ ሰራዊት ጸላእ እንደገፍ ርእሲ ሓያላን ከይዳሃሎም ስለ ህዝብን ሃገርን ተቓሊሶም። ኩናት መሪር እዩ። ምቁር ኩናት ኣሎ ዝብል ፍጡር እንተደኣ ሃልዩ ግን ካብ ንቡራት ተሓሳስባ ዝወፅእ ጥራሕ እዩ ክኸውን ዝኽእል። እንተኾነ ኩናት ምርጫ ዝኾነሉ ህሞት እውን ኣሎ። ምስ ተገረፍካ፣ ምስ ተመቋሕካ፣ ምስ ተገዛእካን ምስ ተቐንጸልካን ንኩናት ከም ዝለዓለ ፍታሕ ክትወስዶ ትኽእል ኢኻ። እዚ ህዝቢ እዚ እውን ነዚ ምርጫ እዚ እዩ ወሲዱ። ገዛእቲ በትረ ጭካንኦም ምስ ኣውደቕሉ መንእሰያትና ወዶም ጓሎም ተዋጊኦም። ኩሉ ዓይነት መከራ ከዓ ስለ ህዝቦምን መሬቶምን ቀሚሶሞ። መንእሰያትና መትከሎም ኣሚኖም ኣብቲ ምድረ ሰማይ ዘንቀጥቀጠሉ ኩናት ኣትዮም። ንበይኖም ኣንጻር ሓያላት ገጢሞም ነታ ዝፈትውዋ መሬቶም ሓንቲ ህይወቶም ጥራይ ዘይኮነት 10 ህይወት ዝውንኑ እንተዝነብሩ እውን ብ10 ንምኽፋል ድሕር ዘይብሉ ፍጡራት ከም ዝኾኑ ብግብራዊ ስርሖም ኣረጋጊጾም። ንሳቶም እቶም ጀጋኑ ነቲ ዓቐብ ቁልቁል ከም ጎልጎል ጎየሙሉ ነቲ ኣጻድፍ እናተከራረቡ ወሪዶሞ። ምስ እልቢ ዘይብሉ ሽሾ ሰራዊትን ኩምራ ኣጽዋርን ምግጣሞም ምስ ዕሽነት እናተቖጽረ ንሳቶም ግን ስኖም ነኺሶም ሓደ ኣምሳል ኮይኖም ብዘይ ምግድዳዕ ኣብ ክንዲ ብጻዮም እናሓለፉ ነቲ ዘይወጋሕ ዝመስል ለይቲ ብተስፋ ሰጊሮሞ። ብቋንቋ ጀጋኑ ንህዝብኻ ክትብል ምስዋዕ ሓላል እዩ። ክንዲ ዝኾነ መንእስያ ዛብርኽቲ መሬት ንመስዋዕቲ ተቐዳዲሞምላ። ስለ ብጾቶም ንምሕላፍ ነታ ተመሊሳ ዘይትመጾም ህይወቶም በጀማ። ኣብ ትሕቲ ባና ዋግዋግታ ብርሃኑ ዘይለኣኸ ፀዋግ ዘበን ኮይኖም ነቲ ርሁቕ መዋእል ተጸቢዮሞ። ፀዋግ ዘበን ብዋጋ ህይወት ከም ዝፍሻህ ግን ኣጸቢቖም ይፈልጡ ነይሮም። ምድሪ ሰማይ ብኸበድቲ ቦምባታት ተናወፀ። ባይታ ኣብ ብነዝነዝታ ቦምባታት አንቀጥቂጡ። ሰማያት ብዕምብረ ባሩድ ትክንደሮናን ተዓፈነ። ጀጋኑና ግና ኣብቲ ንዱድ መሬት ብኽልተ ገጽ ኣለዉ ብህላወን ብመስዋዕትን። ምድሪ ብደብዳብ ምስ ተደሰቐት ብሆኽታ ሓመድን ዕሉስ ዔግታን ናብ ሰማይ ዓሪጉ።
እቲ ተጋድሎ ዝነበሮ ቦታ ብነፈርቲ ውግእን ሄሊኮፕተራትን ታንክታትን ቢኤማትን መዳፍዕን ሞርታራትን ተወቂሩ ኣቕጹልቲ ኣብ ገረቦም ከለዉ ተቓጺሎም ናባል ዘሕረሮም ኣኻውሕ ጓሕሪ መሲሎም ይረኣዩ። እዚ ኩሉ እናሃለወ ግን ጀጋኑስ ኣብ ውሽጢ እቲ መጋርያ ነይሮም። ናይ ጀጋኑና ነገር መስደመም እዩ። የለውን እናተባህሉ ይህልው፣ መጺኦም ክትብሎም ይስወሩ፣ ጠፊኦም ክትብሎም ይስስኑ፣ ሰባት ክነስሶም ናይ ፍርሒ ህዋሳቶም ቀቲሎም ኣብ መጋርያ ኩናት ይሰራሰሩ። ጅግና ንስለ ካልኦት ክትብል እትሞቶም ሞት ጥራሕ እዩ ዝመውት። ነዚ ክቡር ሞት እዚ ሓደ እኳ ክረኽቦ ዝኽእል የልቦን። ኣብቲ ጸዓት ኣልቦ ዝገብር ገያጽ ጎቦታትን ረሃጽካ ጸንፊፉ ዝቐትል ሃፈስታ ጸሓይን ዝባረረይሉ ህሞት ንሞት ፈሪሑ ነብሰ ስጋኡ ዝወድአ ጅግና ኣይነበረን። ሞት ደኣ መናብርቱ እንዳኣላ ደቂ ሰብ ኣሪጎም ከይሞቱ እኳ እናረዓዱ እቲ ብፍቕሪ ሃገሩን ህዝቡን ነዲዱ ኣብ መኣዲ ምረት ኩናት ዝተጸምደ ጅግና ግና ኣብ ደነ ሞት ኣጽሊሉ ይውዕልን ይሓድርን። ሞት ኩሉ ግዜ ኣብ ጎድኑ እያ ትነብር። ሎሚ ድያ ትጎብጦ ወላስ ጽባሕ ብዘይገድስ ክሳብ ትመጾ ብጅግንነት ይቃለስ። ረኣይዎ እንዶ ኣሳእል ትማሊ ኣፍ ኣውፂኡ ሕሹኽ ዝብለና ዘሎ ሰነድ እዩ። ሰነድ ትማሊ እኮ እዩ። ኣፍ ኣለዎ ክዛረብ ዝኽእል ኣፍ፣ እዝኒ ኣለዎ ኣነፂሩ ዝሰምዕ እዝኒ፣ ዓይኒ ኣለዎ ተወኪሩ ዝጥምት ዓይኒ። ኣንቱም ሰባት ስውእ ዝሞተ ዝመስሎ ሰብ ግን ብዙሕ እኮ እዩ። ስውእ ሞይቱ ኢሉ ዝጉህ ልብታት እውን ኣመና ብዙሕ ክኸውን ይኽእል እዩ። ስውእ ንዘንትእለ ዝተፈለየ ዝመስለና ዓርቀ መሓዛ እውን ውሕዳት ኣይኮናን። ስውእ ግን ዝመውት ፍጡር መዓስ ኮይኑ ኣናብባናዩ ዘሙተን ዘተንስኦን። ስውእ ምሳና ዘረኸብ መንፈሳዊ ኣንቴናታት ኣለዎ። ብአን ገይሩ ሕሹኽ ይብለና። ስውኣትና ናብ ደረጃ ምውታን ከነውድሮም ጥራሕዮም ዝጽልዩ ብራኸ ነቕሓቶም ባይታ ዝቢጥና ምስሎም ምስሊ ቅደሞም ከይነህሶ ጥራሕዮም ዝልምኑ። እቲ ምንታይሲ ብዘይ ዝክብርታት እዚ ሃገር ከም ሃገርን ህዝብን ሃገር ከም ሃገርን ህዝቢ ከም ህዝብን ዋጋ ክህልወና ስለዘይ ንኽእል ንንበቦ እንዶ ነዚ ሰነድ መን ተሰዊኡ ዘሎ? እቲ ስውእ ዶ ወላስ እቲ ህልው? ያዕሚቕና እሞ ንንበቦ ኣብ ክንዲ ብዓይንና ብኣእምሮና ንጠምቶ ርስሓት ውሽጢ ጉሒፍናን ጸራሪግናን ብምልኣት ንጠምቶ መን ተሰዊኡ? እቲ ህልው ዶ ወላስ እቲ ስውእ? ምላሽ ዝደሊ ሕቶ እዩ። ብሓቂ እቲ ስውእ ተሰዊኡ እዩ። ኩሉ እቲ ካብኡ ዝደለ ፈጺሙ ሓሊፉሎ። ስለ ሃገሩን ህዝቡን ነዛ መሬት ሓድጎ እኳ ከይሓደገላ ብኽብሮ ሓሊፉ። እንተ ትህልው ግን ስኸሙን ሓደረ ይኸብድ፣ ጾር መስዋዕትን ህላወን ይቕበል። ብዘይ ሓጢኣት ንኽወፅእ ስውእ ዝገደፈሉ ሓደራ ንምፍጻም ልዋም ይስእን። ሓደ ሰብ ዝነበረ ክንዲ 10 ክኸውን ይሕልን። ጾር መስዋዕትን ህላወን ዘለዓለማዊ ክብርን ዝኽርን ሰማዕታትና ወትሮ ዓወትና ሓፋሽ።